እምባባይ ጉዳይኩም ብጋራ። ኢትዮጵያ ታላቅ ግድብ ሰርታ፣ በዓለም ትታይ በራስ ተመክታ። ሰላም ዝኸበርኩም ተኸታተልትና፣ ሎሚ ኣብ ዙም ሓደ ዘተ ክነካይድና ጋሻና ኣይተ ያሲን ኣሕመድ በዓጋይ ይበሃሉ። ኣብ ሃገረ ስዊድን ዝነብሩ ንጡፍ ዲያስፖራ እዮም። ኣብቲ ኮሚኒቲ ድማ ዝለዓለ ግደ ዘለዎም፣ ዝለዓለ ምንቅስቃስ ዘለዎም፣ ብርክት ዝበሉ ስራሕቲ እናሰርሑ ኢትዮጵያውያን ብዝተፈላለየ መልክዑ ናብ ዓዶም ዝገብርዎ ሓገዛትን ንጥፈታትን ኣብ ምምራሕ ይኹን ኣብ ምዕራይ ዓብዪ ስራሕ ዘለዎም፣ ንሃገሮም ንህዝቦም ውፉይ ዝኾኑ ጋሻ እዮም ዘለውና እሞ ምስ ምራቐ ግድብ ህዳሰ ተኣሳሲሩ ሓፂር ፃንሒት ክንገብር ንደሊ ኢና እሞ ምሳና ክትፀንሑ ዕድመኩም። እንኳዕ ደሓን መፁ ኣይተ ያሲን። የቐንየለይ ክቡር ሓወይ ኣብርሃም፣ ናይ ዝዓደምካኒ ኤቲቪ ትግርኛ ብጣዕሚ ደስ ኢልኒ፣ ክብረት ያበልኩም። ከመይ ኣሎ ሃገረ ስዊድን? ሃገረ ስዊድን ጽቡቕ ኣሎ። ሕጂ ሳመር ተወዲኡ ናብ ዳርጋ ናብ ቀውዒ ንኸይድ ኣለና ማለት እዩ። ጽቡቕ ኣሎ፣ ጽቡቕ ኣሎ ዌዘር። ያው ንኻልኣይ ግዜ ኢና ተራኺብና ዘለና። ቅድሚ ሕዚ እውን ሓደ ፃንሒት ጌርና ነርና እሞ፣ ብኣካል ተራኺብና ኣለና ቅድሚ ሕጂ። ብትኽክል። ንሶም ድማ ኣብ ሃገረ ስዊድን ኮይኖም ካብቲ ኮሚኒቲ ብዙሕ ነገራት ብምምራሕ፣ ብምግራሕ፣ ብምሕጋዝ፣ ንዓዶም ንህዝቦም ዘለዎም ስምዒት ድማ ልዑል ምዃኑ ንፈልጥ። በዚ ልክዕ ድማ ሎማዓንቲ ኣብ ድሮ ምምራቕ ዓብዪ ግድብ ህዳሴ ኢትዮጵያ ኮይና ሓፂር ፃንሒት ስለ ንገብር ግዜኦም ኣፃቢቦም ነዚ ዕድል ስለ ዝሃቡና ብሽመይን ብሽም ተመልከትትናን ከምኡ ድማ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ኣዝየ ከመስግኖም እፈቱ። ኣነ እውን ነዚ ዕድል ዝሃብኩም ብጣዕሚ የመስግነኩም፣ ይቐንየለይ። ግርሞ፣ ፈላሚ ሕቶ ልገብሮ፣ ኣብ ድሮት ናይ ምረቓ ስነ ስርዓት ህዳሰ ግድብ ድሮ ዛዚምናዮስ ድሮ እንመረቐሉ ግዜ በፂሕና እሞ፣ ናቶም ስምዒት ክሰምዕ እስኪ፣ ስምዒቶም እንታይ ዝመስል ሕዚ? ናተይ ስምዒት፣ ናተይ ደስታ ብቃላት መግለፂ የብሉን። ቃላት ይሓፅረኒ ናተይ ስምዒት ደስታይ ክገልፆ። ግን እዚ ስምዒት እዚ ካብ 120 ሚልዮን ናይ ህዝቢ ኢትዮጵያ ሓደ ስምዒት እዩ። ንሱ ድማ ስምዒት ካብ ፀልማት ናብ ብርሃን። ወዲ ሰብ ንምሳሌ እስር ቤት ይኹን ኣብ ፀልማት ነይሩ፣ ካብ 1000 ዓመት ኢትዮጵያ ኣብ ፀልማት ነይራ። ስለዚ ካብ ፀልማት ናብ ብርሃን ናይ ክምውፅ ወዲ ሰብ ክወፅእ ከሎ እዚ ስምዒት ናይ ብርሃን ስምዒት ሓደ እዚ። ካልኣይ ካብ ናይ ኢትዮጵያ፣ ኢትዮጵያን ድሪም፣ ናይ ኢትዮጵያ ሕልሚ ካብ 1000 ዓመት ንላዕሊ ኣብዚ ናትና ውሉድ፣ ኣብዚ ናትና ጀነሬሽን ክንሪኦ ከለና ብጋህዲ፣ እዚ ሕልሚ እዚ ቀሊል ሕልሚ ኣይኮነን። ውሉድ ወለዶ ሕልሚ ካብ 1000 ዓመት ንላዕሊ። ስለዚ እንድሕር ተሓሲብናዮስ እንታይ ይብሉ እዞም እንታይ ሽሙ ኤክስፐርት፣ ናይ 25 ዓመት ናይ ሓደ ውሉድ ዕድመ እዩ ማለት እዩ። ስለዚ ኣብዚ 1000 ዓመት እዚ ክንደይ ውሉድ ብዛዕባ ናይ ኣባይ ግድብ ሕልሚ ነበሮ ማለት እዩ። ስለዚ ብጣዕሚ ናተይ ደስታ፣ ናተይ ታሕጓስ ወሰን የብሉን። ቃላት እውን ይሓፅረኒ ነዚ ታሕጓሰይ። ግን ኣብ መጨረስቱ ንሕና ኢትዮጵያውያን መንግስትን ህዝብን ሓድነት ሓደ ስለ ዝኾንና፣ ሓድነት ስለ ዝፈጠርና፣ እዚ ሕልሚ እዚ ድሕሪ ናይ ረቢ፣ ድሕሪ ምስጋና ንረቢ፣ ድሕሪ ምስጋና ንእዝጋብሄር ንረቢ፣ እቲ ሓድነት ንሕና ከም ኢትዮጵያውያን ፃዕሪና ናይ ሓድነት ፃዕሪ ዝፀዓርናዮ ውፅኢት ንርኢ ኣለና ማለት እዩ። ስለዚ እዚ ሕልሚ እዚ ካብ ሓሳብ ናብ ተግባር ንክንሪኦ ንሕና ብጣዕሚ ኣነ ዕድለኛ እየ። እዚ ናተይ ጀነሬሽን ከምኡ እውን እቶም ብዙሓት ኢትዮጵያውያን ዘለዉ እዚ ሕጂ ኩለና ዕዱላት ኢና። እዚ ብዓይንና እዚ ሕልሚ እዚ ኣብ ተግባር ብዓይኒ ክንሪኦ ብጋህዲ ብጣዕሚ ብጣዕሚ ታሕጓሰይ ወሰን ዘይብሉ ብቃላት ዘይግለጽ ማለት እዩ። ኣይተ ያሲን፣ ምናልባት ሕዳሰ ግድብ ማለት ንኢትዮጵያውያን እንታይ ማለት እዩ? ብናተይ ኣረኣእያ ሕዳሰ ግድብ ንኢትዮጵያውያን ልምዓት፣ ግን ደሞ እቲ ካብ ናይ ምዕራባውያን መግዛእቲ ናይል ኣባይ፣ ሕጂ እዚ ናይል ሪቨር ድሕተይልና ኣብ ኢትዮጵያ ዋላ ኣባይ ንበሎ፣ ግን ብናይ ምዕራባውያን መግዛእቲ እዩ፣ እዚ ናይ ናይል ናይ ኣባይስ ኣብ ትሕቲ ናይ ምዕራባውያን መግዛእቲ ሌጌሲ ዝገደፍዎ ንግብፅን ንሱዳንን ብኡ እዩ ዝካየድ ዝመሓደር ነይሩ ማለት እዩ። ስለዚ ኣባይ እዚ ሕዳሴ ግድብ ብመጀመርታ ናይ ናይል ካብ ናይ መግዛእቲ ውዕል እውን ካብ ናይ መግዛእቲ ስምምዕ ነበረ። ካብኡ ናፃ ናይ ኣፍሪቃውያን ኮይኑ ናብ ኣፍሪቃውያን ተመሊሱ። እዚ ናይል እዚ ናይ ኣፍሪቃውያን እዩ። ማለተይ 11 ሃገራት ናይ ፃዕዳ ናይልን ናይ ብሉ ናይል፣ ዋይት ናይል፣ ብሉ ናይል ተሪእናዮ፣ እዚአን 11 ሃገራት እየን። እዘን 11 ሃገራት ነዚ ናይል ናይ ኣባይ ኣብ ቁፅፅር ኣብዘን 11 ሃገራት ኣይነበረን። እዚ ኣብ ሕዳሴ ግድብ ግን ናብ ኣፍሪቃ፣ ናብ ኣፍሪቃውያን ከምኡ እውን ኢትዮጵያ ሓደ ምንጪ ናይ ብሉ ናይል ናይ ኣባይ ብሉ ናይል 86% ካብ ናይ ናይል ምንጪ ስለ ዝኾነት ኢትዮጵያ እውን ዓብዪ ግደ ተፃዊታ። እዚ ናይል እዚ ናብ በዓል ቤት ናብ ዝክምለስ፣ ናብ ኣፍሪቃውያን ከም ዝክምለስ፣ ብኣፍሪቃውያን ብኢትዮጵያውያን፣ ከም ኢትዮጵያ ኣፍሪቃ ስለ ዝኾነት ብኣፍሪቃውያን ክመሓደር። ስለዚ ዓብዪ ሓደ ወገን። ብካልእ ወገን ክንሪኦ ከለና ድማ እዚ ሕዳሴ ግድብ ድልየት ናይ ኢትዮጵያውያን፣ ድሕር ኢትዮጵያውያን ሓድነት፣ ስምረት ሓድነት ተፈጢርና ኢትዮጵያውያን ዘይገብሮ ነገር የለን። ኢትዮጵያ ከም ህዝቢ፣ ከም መንግስቲ ብዙሕ ተኣምራት ክንሰርሕ ንኽእል ማለት እዩ። ከም ኣብነት እውን ንኣፍሪቃውያን እዚ ሕጂ እዚ ዝዓበየ ዳም፣ ዝዓበየ ዳም ኣብ ኣፍሪቃ እዩ። ናይ ኤነርጂ፣ ጀነሬት ኤነርጂ ዝገብር ማለት እዩ። ስለዚ እንድሕር ኢትዮጵያ ምስ ሕዳሴ ግድብ ተዓዊታ፣ ንሕና እውን ኢትዮጵያውያን፣ ኢትዮጵያ ከም ኣብነት ንምሉእ ኣፍሪቃውያን፣ ንምሉእ ኣፍሪቃ ከም ኮንቲነንት ኣብነት ኮይና ማለት እዩ። ስለዚ ብዙሕ ብዙሕ ነገር ትምህርቲ ክንመሃር ንኽእል ኢና። ሓደ ኣነ ካብ ዝብል ኣብቲ ቀንዲ ትምህርቲ ወይ ለሰን ካብዚ እቲ ሓደ ድልየት ናይ ህዝቢ ውሳነ፣ ህዝቢ ኢትዮጵያ ዝኩሉ ትዕግስቲ ናይ ፍትሒ ደላይ ናይ ትዕግስቲ ኮይኑ ኣብ መጨረስኡ ግን ድሕሪ 1000 ዓመት ነዚ ሕዳሴ ግድብ ተዓዊቱ። ሓደ እዚ። ካልኣይ እዚ ሓድነት ስለ ተፈጠረ እዩ። ሓድነት ኢትዮጵያ መንግስትን ህዝብን። ካልኣይ ድማ እቶም መንግስታት ቅድሚ ሕጂ ነበሩ፣ ድሕሪ እዚ ሕዳሴ ግድብ እዚ ብኣቶ መለስ ዜናዊ መጀመርታ ህንፃ እቲ ፕሮጀክት ክጅምር ከሎ ኣቶ መለስ ኣብ ሽዑ ግዜ ከም መራሒ ናይ መንግስቲ ኢትዮጵያ እቲ ዓብዪ ግደ ተፃወቶ። እዚ ታሪኻዊ፣ ስትራቴጂያዊ ታሪኻዊ እዩ ንባዕሉ። ንምንታይ? እቲ መንግስታት፣ ዝሓለፈ መንግስታት፣ ዋላ ካብ ግዜ ሃይለ ስላሴ፣ ኣብ ግዜ መለስ ዜናዊ፣ ኣብ ግዜ ሃይለ ማርያም ደሳለኝ፣ ኣብ ግዜ ኣቤ፣ እዞም መንግስታት ናይ ኢትዮጵያ መንግስታት ክንሪኦም ከለና፣ ተፈላለየ መንግስቲ ግን ኣብ ናይ ሕዳሴ ግድብ ሓደ ሪኦት፣ ሓደ ስትራቴጂ፣ ሓደ ናይ ኢትዮጵያ ሃገራዊ ረብሓ ዓላማ እዩ ነይሩ። ስለዚ እንታይ ሪኤና ኣለዚ? ሓድነት ናይ ኢትዮጵያ መንግስቲ፣ ብዘይግድስ መንግስቲ ይኸይድ መንግስቲ ይመፅእ፣ ግን እዞም መንግስታት ኣብ ምንታይ ኩሎም ተሰማሚዖም? ኣብ ናይ ረብሓ ናይ ኢትዮጵያ፣ ኣብ ናይ ዓላማ ናይ ኢትዮጵያ፣ ሓድነት ናይ ኢትዮጵያ ሃገራዊ ስትራቴጂያዊ ረብሓ ምዃኑ ኣቶ መለስ ዝገበሮ ስራሕ ታሪኽ እዩ። 2011 ብንፈረንጂ። ከምኡ እውን ኣቶ ሃይለማርያም ደሳለኝ ዝገበሮ ስራሕ እውን፣ ውፅኢት ዝገበሩ እውን ብፍላይ ኣብ ግዜ 2015 ስምምዕ ኣብ መንጎ ግብፅን ኣብ መንጎ ሱዳንን ኣብ መንጎ ኢትዮጵያን ኣብ ከርቱም ማርች 2010 ዓብዪ ዓብዪ ስጉምቲ ኣብ ናይ ሕዳሴ ግድብ ጆርኒ ወይ ጉዕዞ ክንብል ንኽእል ኢና። ከምኡ እውን ብክቡር ዶክተር ኣብይ ኣሕመድ ምስ ተመረፁ እቲ 7 ዓመት ዝሓለፈ ዓመት እውን ዶክተር ኣብይ ኣሕመድ ናቱ መንግስቲ ከም መንግስቲ መራሒ ዓብዪ ስጉምቲ ስጋብ ሕጂ እውን ናብ ምራቐ ንርኢ ኣለና። ይቻላል ትላለች ኢትዮጵያ፣ እንቃላተኛው ለዚያ አጥቢያ፣ ሁሉም በየድርሻው ይሳተፍ። ህዳሰ ግድብ ጉልበትን ሓይልን መስርሕ ዲፕሎማሲ ኢትዮጵያ ኣብ ምብራኽ፣ ኣብ ምሕያል ክህልዎ ዝኽእል ግደ ከመይ ክግለጽ ይኽእል? ጽቡቕ። ናይ ኢትዮጵያ ዲፕሎማሲ ብዛዕባ ህዳሰ ግድብ ዳርጋ እቲ ታሪኻዊ ትርኽ ነበረ ኣብ ግብፅን ኣብ ሱዳንን ኣብ ብዙሓት ሃገራት ዓረብ ቀይርዎ። ክቕየሮ ከሎ ብምንታይ እዩ? እቲ ትኽክል ታሪኻዊ ትርኽ ናይ ኣባይ፣ ናይ ናይል ካብ ምዕራባውያን ስምምዕ ወፂኡ ናብ ኣፍሪቃውያን ንክምለስ፣ እዚ ሕዳሰ ግድብ ማ ጥራይ ነቲ ናይ ኣባይ ናይ ናይል ውሕጅ ቀጻሊ ምዃኑ ናብ ተፋሰስቲ ሃገር ናብ ግብፅን ናብ ሱዳንን ከም ቅጽል፣ ግን ናይ ኢትዮጵያ ዓላማ ናይ ብዛዕባ ናይ ኤሌክትሪክ ጀነሬት ምግባር። ስለዚ እዚ ታሪኻዊ ትርኽ ብናይ ኣረቢክ ሜድያ፣ ብናይ እንግሊሽ ሜድያ፣ ብፍላይ ኣብ ሃገራት ኣዕራብ እዚ ታሪኻዊ እዚ ትርኽ ኢትዮጵያ ዓብዪ ኣስተዋፅኦ፣ ዓብዪ ግደ ገይራ። ዲፕሎማሲ ብክልተ ሸነኽ ዲፕሎማሲ፣ ብናይ ኦፊሻል ዲፕሎማሲ፣ ብናይ ፓብሊክ ዲፕሎማሲ። ንመጀመርታ ግዜ ድሕሪ ዶክተር ኣብይ ኣሕመድ ምስ ተመረፁ ከም ፕራይም ሚኒስተር ማለት እዩ፣ ኢትዮጵያ ከም መንግስቲ፣ ከም ሃገር ናይ ፓብሊክ ዲፕሎማሲ ግደ ኣሚና ንህዝባ ኣብ ውሽጥን ኣብ ወፃኢን ዘሎ ዓብዪ ግደ ናይ ዲጂታል ዲፕሎማሲ ንክንፃወት መንግስቲ ኢትዮጵያ ብዶክተር ኣብይ ዝምራሕ ዓብዪ ግደ ተፃዊቱ ማለት እዩ። ስለዚ እዚ ሓደ ናይ ዲፕሎማሲ ናይ ውፅኢት ማለት እዩ። ኢትዮጵያ ከምቲ እዚ ሕዳሰ ግድብ ዳርጋ ኣብ ዝሓለፈ ታሪክ እንታይ ክንብል ንኽእል ኢና? ኢትዮጵያስ ኣይሶሌትድ ነይራ ካብ ሃገራት ኣዕራብ፣ ካብ ገራውታ፣ ካብቲ ናይ ዞባዊ ኣይሶሌሽን ነይሩ ማለት እዩ። ቅድሚ ሕጂ ኣብ ዝሓለፈ መንግስታት ግን ድሕሪ ናይ ሕዳሰ ግድብ፣ ብፍላይ ድሕሪ ኣቶ መለስ ዜናዊ እቲ ናይ ሕዳሰ ግድብ መጀመርታ ህንፃ ክተኽሉ ከለዉ 2011 ብናይ ፈረንጂ ኣቆፃፅራ፣ ሽዕኡ ተሓዳሽ ኢትዮጵያ፣ እቲ ናይ ታሪኻዊ ትርኽ ተሓድሽ ኢትዮጵያ ተፈጢራ፣ ተሓዳሽ ኢትዮጵያ ንክትፍለጥ ገይርዋ ማለት እዚ ሕዳሰ ግድብ ኣብ ናይ ዘባዊ፣ ብናይ ኣፍሪቃ ዘባዊ ዘሎ ገራውቲ፣ ከምኡ እውን ኣብ ናይ ዓረብ ዘባዊ ርክክብ ማለት። ስለዚ ናይ ዲፕሎማሲ ኣነ ብል ክልተ ወገን ነይሩ። ዲፕሎማሲ፣ ናይ ኦፊሻል ዲፕሎማሲ፣ ከምኡ እውን ናይ ፓብሊክ ዲፕሎማሲ ጎኒ ንጎኒ ኮይኑ ብሓንሳብ ናይ ረብሓት ናይ ኢትዮጵያ ዓላማ ሃገራዊ ኢንትረስት ንክሕለው ዓብዪ ግደ ተፃዊታ ማለት እዩ። እዚ ክብለካ ከለኹ ክንደይ ስግኣታት፣ ክንደይ ተፃብኦ ነይሩ ማለት እዩ። ሓደ ካብቲ ኣነ ዝዝክሮ መጀመርታ ግብፅን ሱዳንን ኣብ ናይ ዓረብ ሊግ እዚ ኣረባይዝ ዘ ናይል፣ እዚ ናይል እዚ ኣባይዝ ናይ ዓረብ ናይል ገራቶ ማለት እዩ። ፈቲና ንክትገብሮ ግን እቲ ዘሐጉስ ነገር ኣብዚ ውሽጢ ዓረብ ሊግ 22 ሃገራት ዘለዋ 11 ሃገራት ኣብ ኣፍሪቃ እየን ዘለዋ። ከምኡ እውን እቲ ፅቡቅ ርክክብ ዘለዎ ኢትዮጵያ ምስ ጎልፍ ስቴት፣ ከምኡ እውን እዘን 11 ሃገራት ከም ኣልጀር፣ ቱኒስያ፣ ብዙሓት ክንጠቅስ ንኽእል ኢና፣ ሞሮኮ፣ ብዙሓት ኣለዋ። ኣብ ሕብረት ኣብዚ ናይ ዓረብ ሊግ ዘለዋ ኣብ መጨረስትኡ ደገፍቲ ናይ ኢትዮጵያ፣ ናይ ኢትዮጵያ ዓላማ ተረዳእቲ ወፅየን። ስለዚ እቲ ናይ ግብፅን ናይ ሱዳንን ፖሊሲ ነበረ፣ እዚ ናይ ዓረብ ሊግ ተጠቂሞም፣ ዋና ከተማ ናይ ዓረብ ሊግ ካይሮ እዩ። እቲ ግብፂ ናይ ፖለቲካል ዞባዊ ሓይሊ ዘሎ ኣብ ዓረብ ንሱ ተጠቂማ ከመይ ገይራ ንሽንፈት ስዕረት ንኢትዮጵያ ንክተመዝግብ ክንደይ ፃዕሪ ተገይሩ እዩ። እዚ ሓደ ፈሺሉ ማለት እዩ። ካልኣይ ብድሕሪኡ እዚ ናይ ዓረብ ሊግ ምስ ፈሸለ ናበይ ከይዳ ግብፅን ሱዳን ናበይ ከይዶም? ናብ ናይ ፀጥታዊ ምኽሪ፣ ናብ ሴኩሪቲ ካውንስል 2021 ዝዝክር ተኾንካ ክሲ ማለት እዩ፣ ክሲ ኣቕሪባ። እዚ ክሲ እውን ኢትዮጵያ ብናይ ኢትዮጵያ ዲፕሎማሲያዊ፣ ብናይ ፍትሒ፣ ኣብ ፍትሒ ተመርኮሰ፣ ኣብ ሓበራዊ ረብሓ ተመርኮሰ፣ ከምኡ እውን ኣብቲ ናይ ኢንተርናሽናል ኣግሪመንት ብዛዕባ ናይ ውሕጅ፣ ብዛዕባ ናይ ሪቨር ኣብ ዓለም ዘሎ ንሱ ተጠቂማ ኢትዮጵያ ዓብዪ ዓብዪ ዲፕሎማሲ ዓወት ኣመዝጊባ እያ ኣብ ሴኩሪቲ ካውንስል። ኣብርሃም ሓወይ፣ 2021 ንመጀመርታ ግዜ ሴኩሪቲ ካውንስል ብዛዕባ ናይ ግድብ፣ ብዛዕባ ሕዳሴ ግድብ፣ ብዛዕባ ናይ ሬኔሳንስ ዳም፣ ብዛዕባ ገርድ ንመጀመርታ ግዜ ቤት ምኽሪ ብዛዕባኡ ክዛረብ ርጅም። ሕጂ እንታይ ኢልዎም ሽዑ ሚኒስተር ነበረ ዶክተር ስልሸ በቀለ ኢልዎም፣ ኣብ ዓለም 200 ሕዳሴ ግድብ ኣሎ። 200። ሓደ ግዜ ብዛዕባ ናይዘን 200ስ እዚ ናይ ምኽሪ ናይ ሴኩሪቲ ካውንስል ብዛዕባ 200 ተዛሪብኩም፣ ከም ኣጀንዳ ሒዝኩም ተዛሪብኩም ዶ ትፈልጡ? ንምንታይ እዩ ናይ ኢትዮጵያ ሕዳሴ ግድብ ንመጀመርታ ከም ኣጀንዳ ኮይኑ ኣብ ዘይቦትኡ ኣብ ናይ ሴኩሪቲ ካውንስል ንዲስካሽን ዲቤት ክግበረሉ? ከመይ እዩ እዚ? ስለዚ እዚ እቲ ሓደ ዓብዪ ዓወት እዩ። ድሕሪ ናይ ሴኩሪቲ ካውንስል፣ ናይ UN ሴኩሪቲ ካውንስል፣ ካብኡ ንላዕሊ ሴኩሪቲ ካውንስል የለን፣ ካብኡ ንላዕሊ ናይ ኢንተርናሽናል ኮሚኒቲ የለን። ስለዚ ኢትዮጵያ ኣብኡ እውን ዓብዪ ዲፕሎማሲ ተፃዊታ ማለት። ስለዚ ኣነ ናይ ሜድያ ግደ ተፃዊቱ፣ ናይ ኢትዮጵያ ከም መንግስቲ፣ ከም ህዝቢ፣ ከምኡ እውን ኣብ ዲያስፖራ ዘለዉ ኢትዮጵያውያን ሶሻል ሚድያ ተጠቂሞም ዓብዪ ዓወት ናይ ፓብሊክን ኦፊሻል ዲፕሎማሲ ተመዝጊቡ ኢትዮጵያ ክትዕወት ክኢላ ማለት እዩ። ግርም። ምናልባት ሕዚ እዚ ወለዶ እዚ ልክዕ ከም ኣያታቱ ታሪኽ ኣብ ምስራሕ ይርከብ እሞ፣ ወለድና ከም ትፈልጦ ባዕዳዊ ወራር ጣልያን ስዒሮም፣ ኣንበርኪኾም፣ ኢትዮጵያ ብባዕዳዊ ሓይልታት ከይትግዛእ ዝገበሩ፣ ንኣፍሪካውያን ተምሳል ዝኾንሉ ዓብዪ ናይ ዓድዋ ታሪክ ኣለና። እዚ ወለዶ እዚ እውን እዚ ሕዳሰ ግድብ ካብ ዘላቶ ዓቕሙ፣ ካብታ ዘላቶ ኩላ ኣዋፂኡ፣ ብሓሳብ፣ ብጉልበት፣ ብገንዘብ፣ እንሆ ናብ ምረቓ ኣብቂዕዎ ኣሎ። ምናልባት እቲ ቀፃሊ ጀነሬሽን ካብዚ እንታይ እዩ ክመሃር ዘለዎ ትብል ኣይተ ያሲን? እቲ ቀፃሊ ጀነሬሽን ካብዚ ክመሃር ዓብዪ ትምህርቲ እዩ። ሓደ ተቐዳሚ ትምህርቲ ኣነ ብወገነይ ዝሪኦ እቲ ናይ ኢትዮጵያውነት ማንነት ማለት እዩ። ኢትዮጵያውነት እንታይ ማለት እዩ? ኢትዮጵያውነት ንሕና ኣብ ኢትዮጵያ 80 ቋንቋ ኣሎ። ካብ 15 ንላዕሊ ክልላት ብሄር ኣሎ ማለት እዩ። ስለዚ ተፈላለየ ፍልልይ ኣሎ፣ ናይ ብሄር፣ ናይ ሃይማኖት፣ ናይ ቋንቋ፣ ናይ ጂኦግራፊ፣ ናይ ክባን ዕብየትን ብዙሕ ነገር ፍልልይ ኣሎ ውሽጢ። እዚ ፍልልይ እዚ ግን ንዓይ ከም ሃብቲ እየ ዝሪኦ። ከም ሃብቲ ናይ ቱሪዝም፣ ምንጪ ናይ ቱሪዝም ክኾን ይኽእል፣ ምንጪ ናይ ካልቸር ቱሪዝም ክኾን ይኽእል እዩ። ግን እንታይ ክንመሃር ኣለና? ኩለና ግን ኣብ ሓንቲ ኢትዮጵያ ሃገር፣ ከም ሓንቲ ሃገር ኢና ንነብር ዘለና። ኩለና ተፈላለየ ብሄር፣ ተፈላለየ ሃይማኖት፣ ተፈላለየ ቋንቋ፣ ናይ ሃገራዊ ረብሓ ተዘይ ብሓንሳብ ኩለና ሓድነትና ኣብ ናይ ሃገራዊ ረብሓ እንድሕር ተዘይጠንቂሩ ኣብ መጻኢ ሽግር እዩ ዘራኽበና። ስለዚ እቲ ሓድነትና ሕጂ ረኣይ፣ ንኣብነት ሕጂ ረኣይ፣ እዚ ኣባይ ካብ ሰሜን ኢትዮጵያ ተበጊሱ ካብ ታና ብበኒሸንጉል ኮይኑ፣ ስለዚ ኣብዚ ሕጂ ዘለዉ ተኣሽሙ ኣብ ኣምሓራ ክልል ኣብ ታና፣ ከምኡ እውን በኒሸንጉል ክልል፣ ድሕሪኡ ናብ ሱዳን ይኣቱ ኣሎ። ግን እዚ ኣባይ ክንብል ከለና ብዙሕ ወንዚ፣ ብዙሕ ውሑጅ፣ ኣናእሽተ ውሑጅ ተኣኪቡ እዩ ሓይሊ ዝገብር። ሕጂ እንታይ ማለት እዩ? እዚ ኩለን ተፈላለየ ውሑጅ ዘሎ፣ ኣብ ተከዘ ዘሎ፣ ኣብ ትግራይ ዘሎ፣ ኣብ ካልእ ዘሎ፣ ኣብ ካልእ ተፈላለየ ቦታ፣ ኣብ ኣምሓራ ዘሎ፣ ኦሮሞ ዘሎ፣ ኣብ ካልእ ቦታ፣ ኣብ ኦሮሞ ዘሎ፣ ኣብ ዓፋር ዘሎ፣ ኩሉ ተኣኪቡ ናብ ኣባይ ስምረት ክገብር ከሎ፣ ብሓንሳብ ክእከብ ከሎ፣ ስጋብ ክንደይ ሓይሊ ይፈጥር ማለት እዩ። ንሕና እውን ኢትዮጵያውያን ናትና ፍልልይ ዘሎ ኣብ ትሕቲ ሓደ ሃገራዊ ማንነት፣ ኢትዮጵያዊ ማንነት እንድሕር ተተኪርና፣ እንድሕር ተሰማሚዕና፣ እንድሕር ተማዕቢልና፣ ናይ ኢትዮጵያ ማንነት ክምዕብል ማለት እዩ። ንዓና ሓድነት ክፈጥረና ይኽእል እዩ። እዚ ሓደ። ካልኣይ እንታይ ይብል ኣነ፣ እዞም ዝሓለፈ መንግስታት ክንርኢ ኣለና። መንግስቲ ከምቲ ዓንተ ዝበልኩ፣ መንግስቲ ይመፅእ፣ መንግስቲ ይኸይድ። ግን እዞም ኩለን ናይ ኢትዮጵያ መንግስታት ኣብቲ ናይ ሃገራዊ ረብሓ ዳርጋ ስምምዕ ማለት እዩ። ተመሳሳሊ ሓሳብ ነይርዎ። ተመሳሳሊ ሓሳብ ነይርዎ። እንድሕር ተጀሚርና ካብ ሚኒሊክ፣ ሃፀ ሚኒሊክ፣ ካብ ሽዕኡ እቲ ኣስተዋፅኦ ዝገበሮ ናይዞም ባዕዳውያን፣ እዞም ምዕራባውያን መግዛእቲ ምስ ዓዲ እንግሊዝ ስምምዕ ነበረ። ብጥንቀቓ፣ ብዲፕሎማሲ ናይ ኢትዮጵያ ረብሓ ሓልዩ ይመርሕ ነሩ። ብድሕሪኡ ሃይለ ስላሰ ንሱ እውን ኣብ ሽዑ ግዜ እቲ ካርታ እቲ ዲዛይን ምስ ናይ ሓገዝ ናይ ኣሜሪካ ተገበረ። እዚ እውን ዓብዪ ስጉምቲ እዩ ነይሩ ማለት እዩ። ብድሕሪኡ ኣቶ መለስ ምስ መፀ ድማ ኣብ ግዜ ኢህደግ ካብቲ ናይ ሃይለ ስላሰ ተመክሮ፣ ኤክስፒሪየንስ፣ ፍልጠት ነበረ ብዛዕባ ናይ ዲዛይን። እዚ ናይ ቤኒሻንጉል ኣብ ግዜ ሃይለ ስላሴ ሓደ ካብቲ ቦታ ተመረፀ ናይ ክእለት ኣብዚ ሕዳሴ ግድብ ብቕዓት ከም ዘሎ ንክስራሕ። ድሕሪኡ ኣቶ ሃይለ ማርያም ደሳለኝ ምስ መፀ ድማ እቲ ኮንትሪቢዩሽን ዝገበሩ ማለት እዩ፣ እቲ ስምምዕ ኣብ ከርቱም ዝገበርዎ፣ እቲ ብዙሕ ነገር ኮንትሪቢዩሽን ዝገበረ ነዚ ጉዕዞ ናይ ኣባይ ብጣዕሚ ዓብዪ ዓወታት እውን መዝጊቡ ማለት እዩ። ሓደ ካብቲ ዓወታት እቲ ስምምዕ ኣብ ከርቱም 2015 ኣብ መንጎ ግብፅን ኣብ መንጎ ሱዳንን ኣብ መንጎ ኢትዮጵያን ንመጀመርታ ግዜ ተሰማሚዖም ብዛዕባ ናይ ኢትዮጵያ ሕዳሴ ግድብ ንክስራሕ ኣሚኖምስ ተሰማሚዖም ፈሪሞም ማለት እዩ 2015። ብድሕሪኡ ድማ ዶክተር ኣብይ ኣሕመድ ምስ ተመረፁ 2018 ስጋብ ሕጂ ንሪኦ ኣለና ክንደይ ዓወታት ከም ዝመዝገብ፣ ብፍላይ ናይ ዲፕሎማሲ፣ ናይ ፓብሊክ ዲፕሎማሲ፣ ናይ ኦፊሻል ዲፕሎማሲ፣ ከምኡ እውን ምስ ሃገራት ኣዕራብ፣ ምስ ዞባዊ፣ ምስ ምዕራባውያን ርክክብ ዘሎ። እዚ ኩሉ እዚ እቲ ሓድሽ ፖሊሲ ብዛዕባ ናይ ኒው ኢትዮጵያን ፖሊሲ ዜሮ ፕሮብሌም፣ ኣብ ዜሮ ፕሮብሌም ተበገሰ። ሰላም ምስ ገራውቲ፣ ሰላም ምስ ሃገራት ኣዕራብ፣ ሰላም ምስ ካልኦት ሃገራት ኣብ ኣፍሪቃ ዘለዉ፣ እዚ ንባዕሉ እዚ ዓብዪ ዓወት እዩ። ስለዚ ኣነ እንታይ ክብል ደሊ፣ እዞም መንግስታት እዚኣቶም ተፈላለየ ግዜ ነይሩ፣ ተፈላለየ ፖለቲካል ኣይዲዮሎጂ ነይሩ፣ ግን ኣብ ናይ ኢትዮጵያ ረብሓታት ግን ሓደ ርእይቶ ናይ ሓበራዊ ናይ ሃገራዊ ረብሓ ሓልዮም ይብገሱ ነይሮም ማለት እዩ። እዚ ሓደ። ካልኣይ ንሕና ኣብ ዲያስፖራ ዘለና እውን ንዓና እንታይ ፈጢርልና እንተኢልና ሕዳሴ ግድብ ሓድነት፣ ፍቕሪ ንኢትዮጵያ፣ ማንነት፣ እቲ ክእለት ብቕዓት ዘሎ፣ እቲ ኤክስፒሪየንስ ዘሎ፣ እቲ ኔትወርክ ዘሎ ንሕና እውን ተጠቂምና። ጥራይ ብገንዘብ ኣይኮነ ኣብ ዲያስፖራ ኮንትሪቢዩሽን ክሳተፉ ክኢሎም፣ ብፍልጠቶም ኣብ ናይ ሜድያ፣ ብፍላይ ናይ ሜድያ፣ ዲጂታል ሜድያ ዓብዪ ግደ ተፃዊትና ኢና። ስለዚ እዚ እውን ሓደ ካብቲ ዓወት ናይ ዲፕሎማሲ እዩ። ግርም። ምናልባት ሕዚ ቀዳማይ ሚኒስተር ዶክተር ኣብይ ኣሕመድ ህዳሰ ማለት ደምና ዘንጠብጠብናሉ፣ ሕዳሰ ማለት ረሃፅና ዘንጠብጠብናሉ፣ ሕዳሰ ማለት ንብዓትና ዝኸዓውናሉ፣ ግን ድማ ናብ ፍረ ዘብፃሕናዮ ዓብዪ ፕሮጀክት፣ ዓብዪ ስራሕና እዩ ክብሉ ተናጊሮም ነይሮም። እሞ እንታይ ማለት እዩ እዚ ኣይተ ያሲን? ወዚ ኢንተርቪው ኣነ ሪኤ ማለት እዩ። ስለዚ ኣነ ብወገነይ እንታይ ማለት እዚ ከምቲ ዝበሎ ክቡር ጠቕላይ ሚኒስተር ኣብይ ኣሕመድ፣ እዚ ናይ ኣባይ ጉዕዞ 1000 ዓመት፣ ናይ 1000 ዓመት ሕልሚ፣ ናይ ኢትዮጵያ 1000 ዓመት ሕልሚ እዩ ነይሩ። ሕጂ ኣብ ተግባር ክውዕል ከሎ ንዓና ብዙሕ ነገር ትምህርቲ ስለ ዘምሃረና፣ ከምኡ እውን ኣብነት ኮይኑ ኣብ ኣፍሪቃ ሓደ ከም ዓብዪ ሜጋ ፕሮጀክት ኣብ ኣፍሪቃ ከም ኣብነት ይውሰድ ኣሎ ማለት እዩ። ስለዚ ንዓና እዚ ብዙሕ ትርጉም ኣለዎ። እቲ ካብቲ ክቡር ጠቕላይ ሚኒስትር ዶክተር ኣብይ ኣሕመድ ሓደ ንሱ እቲ ሓድነት፣ እቲ ናይ ኢትዮጵያውያን ቃልሲ፣ ናይ ኢትዮጵያውያን ፍትሓዊ ቃልሲ፣ ኩሉ ግዜ ፍትሓዊ ቃልሲ እንድሕር ተሃሊና ንሕና ኣብ ኢትዮጵያ ተዓወትቲ ኢና። ስለዚ ኣብ እንታይ ፈጢሩ ማለት እዚ ሕጂ? እዚ እኮ ሕጂ ናይ ሕዳሰ ግድብ ንዓና ኢትዮጵያውያን ሓድነት ፈጢርልና፣ ንሕና እውን መን ኢና ኢትዮጵያውያን፣ እንታይ እዩ መንነትና፣ ከመይ ክንገብርና ሰላም፣ ናይ ውሽጢ ፀገም ዘሎ ከመይ ብሰላም ክንፈትሖ ብዲያሎግ፣ እዚ ንዓና ዓብዪ ትምህርቲ። ካልኣይ ድማ ምስቶም ገራውትና ሃገራት ኣዕራብ ዘለዉ፣ ብፍላይ ምስ ግብፂ፣ ምስ ሱዳን፣ ምስ ጎልፍ ስቴት፣ ምስኣቶም እውን ናይ ሓበራዊ ረብሓ ብጣዕሚ ዓብዪ ግደ ይፃወተሉ ሕዳሰ ግድብ ማለት እዩ። ስለዚ እቲ ጂኦፖለቲክ ናይ ቀርኒ ኣፍሪቃ፣ ናይ ሚድል ኢስት፣ ሕዳሰ ግድብ ዓብዪ ግደ ተፃዊቱ ናይ ጂኦፖለቲክ ቀያራይ ምዃኑ፣ ከምኡ ግን ኣብ ሓበራዊ ዞባዊ ረብሓ ተመርኮሰ እዩ። ኣነ ከምዚ ይርድኦ። ግርም ኣይተ ያሲን፣ ፅቡቓት ሓሳባት እዮም ዘልዕል ዘለዉ። ክንቐፅል ከለና ድማ ምናልባት ህዳሴ ግድብ ኢትዮጵያውያን ብናይ ባዕሎም ገንዘብ፣ ሓሳብ፣ ጉልበት ዝሰርሕዎ ምዃኑ ማንም ዓለሙ ዝምስክረሉ ሓቂ እዩ። እዚ ምዃኑ ምናልባት ኢትዮጵያውያን ይከኣል እዩ ዝብል ነገር ሰይሮም ዝወፁ እዮም ኢልካ ምግላፅ ይከኣል ዶ ይኸውን? እወ ይከኣል፣ ይከኣል። ኣነ ይብል ሓደ ካብቲ ኩሉ ግዜ ህዝቢ ኢትዮጵያ ትዕግስቲ፣ ናይ ፍትሒ ድልየት፣ ናይ ፍትሒ ዝቃለስ ንዓና ኢትዮጵያውያን ዓብዪ ትምህርቲ እዩ። ብጉልበትና፣ ብፃዕርና፣ ብገንዘብና ኩሉ ኢትዮጵያዊ ካብቲ ነቱ ደሞዝ ወርሓዊ ታክስ ግብሪ ተቆሪፁ ናብዚ ሕዳሴ ግድብ ክኸይድ ከሎ እዚ እንታይ ማለት እዩ? እዚ ሕዳሴ ግድብ ናይ ህዝቢ ሃብቲ እዩ። ናይ ህዝቢ ሃብቲ እዩ። ስለዚ ኣነ ይብል እዚ እቲ ዓብዪ ትምህርቲ ካብዚ ተበጊስና እቲ ካልእ ፕሮጀክት ሜጋ ፕሮጀክት ዘሎ ከምኡ ንክኸውን ከም ናይ ሕዳሴ ግድብ ተስፋ ይገብር። ኣትሊስት ንዓና ንኢትዮጵያውያንስ ንዓና ተስፋ ኣሕድርልና፣ ከምኡ እውን ንኣሕዋትና ኣፍሪቃ ብዙሓት ሃገራት ዘሎ ኣብ ኣፍሪቃ ሕጂ ኣነ ደቂ ኣልጀር፣ ደቂ ቱኒስያ፣ ናይጄርያ፣ ጋና፣ ኡጋንዳ ክረኽቦም ከሎ ከምዚ ዲያስፖራ ይብሉ ኢትዮጵያ ዝገበረቶ ናይ ናፅነት ፖለሲ፣ ናይ ናፅነት መርኣያ፣ ናይ ዓብዪ እምነት ኣብ ኣፍሪቃውያንስ ዓብዪ እምነት ፈጢራ። ንሕና we can, yes we can፣ ንሕና ድልየት ኣፍሪቃውያንስ ክንገብር ንኽእል ኢና። ድሕሪ ኢትዮጵያ ተገይራ ንሕና እውን ክንገብር። ስለዚ እዚ ንባዕሉ እዚ ኢንስፓየር ንካልኦት ኣብነት ኮይና ኢንስፒሬሽን፣ ናይ ኢንስፒሬሽን ምንጪ ኮይና ማለት እዩ። ግርም፣ ምናልባት ከም መጠን ዲያስፖራ ኣብ የትም ዓለም ዘሎ ዲያስፖራ፣ ኣብ ምዕራብ፣ ኣብ ምብራቕ፣ ኣብ ደቡብ፣ ኣብ መላእ ዓለም ዘሎ ዲያስፖራ ኣብ ህንፀት ግድብ ህዳሰ ዝነበረኩም ግደን መንፈስን ከመይ ትዝክርዎ? ከመይ ትገልፅዎ? ኣነ ግልፂ ክዛረብ እንተኮይነ እዚ ሕዳሴ ግድብ ምስ ጀመረ 2011 ሽዑ ግዜ ኣብ ግዜ ኣቶ መለስ ዜናዊ ማለት እዩ፣ እቲ ናይ ኢትዮጵያውነት ስምዒት ኣብ ዲያስፖራ ንሕና ኣነ ንዓይ ባዕለይ ተሰሚዕኒ ማለት እዩ። ንምንታይ ኣነ ንባዕለይ ንእሽተ ከለኹ ወዲ 7 ዓመት ካብ ኢትዮጵያ ካብ ትግራይ ካብ ሽረ ናብ ሱዳን ተሰዲደ ምስ ስድራይ ብኩናት ዝኣክል ዝተፈላለየ ፀገማት ስለ ዝነበረና ሽዑ ኣብ ሱዳን ዓብየ፣ ኣብ ስዑድያ ዓብየ፣ ብድሕሪኡ ናብ ሽወደን መፅየ ማለት ወዲ 19 ዓመት ናብ ሽወደን መፅየ። ስለዚ ኣነ ኣብ ሃገራት ዓረብ እየ ዓብየ። ፍቕሪ ናይ ኢትዮጵያ ኣለኒ። ብዛዕባ ኣባይ እውን ብዓረብ ኣንቢበዮ ማለት እዩ። ስለዚ ኣብ እዚ ሕዳሴ ግድብ ምስ ጀመረ ግን ኣነ ንባዕለይ እቲ ናተይ ማንነት እንታይ እዩ ግደይ ነፍሰይ እንዳፈተሽኩ እንታይ ዓቕሚ ኣለኒ፣ እንታይ ብቕዓት ኣለኒ፣ እንታይ ክገብር ይኽእል ኢለ ኣትሊስት ኣብታ ሃገራት ዓረብ ተቐመጥኩሉ ዓዲ ተማሃርኩሉ ዓረብ ቋንቋ ይኽእል እየ፣ ብዙሕ ኔትወርክ ኣለኒ፣ እዚ ዘይጥቀመሉ ኢለ ኣብ ሜድያ ወፅየ። ኣነ ንባዕለይ ሜድያ ዘውፅኣኒ ሕዳሰ ግድብ እዩ። ግን ንምንታይ ወፂእኸ? መጀመርታ ግዜ ኣነ ከም ያሲን ኣሕመድ ባዕጋይ ናይ ኢትዮጵያዊ ስምዒት ተፈጢሩ ተሰሚዕኒ ማለት እዩ። ቅድሚኡ ክንደይ ፀገም ክንደይ ሽግር ስለ ዝነበረ ኢትዮጵያ ናይ ኢትዮጵያውነት ስምዒት ኣይነበረንን ማለት እዩ። ስለዚ ኣነ ይብል ከማይ ብዙሓት እዮም ዘለዉ፣ ከማይ ኣሽሓት ብኣሚኣት ዘለዉ ኣብ ዲያስፖራ ትፈልጥ። ኣነ ንብዙሓት ኢትዮጵያውያን ኣብ ዲያስፖራ ዘሎ ብናይ ሕዳሰ ግድብ ተፋሊጠዮም። ዝተፈላለየ ብሄር ኣምሓሩ፣ ኦሮሞ፣ ካብ ጋምቤላ፣ ካብ በኒሻንጉል፣ ካብ ዓፋር፣ ካብ ዝተፈላለየ ቦታ፣ ካብ ሃረር። ሽዑ ንሕና እንታይ ዓይነት ሃፍቲ ከም ዘለና፣ እንታይ ዓይነት ካልቸር፣ እንታይ ዓይነት ባህሊ ከም ዘለና እዚ ኩሉ እዚ ሕዳሰ ግድብ እዩ። ስለዚ ሕዳሰ ግድብ ከም ዶክተር ኣብይ ኣሕመድ ዝበሎ ንሕና እውን ጥራይ ንኢትዮጵያውያን ካብ ፀልማት ናብ ብርሃን ኣውፂና እዩ፣ ካብ ፀልማት ናብ ብርሃን። ግን ንሕና እውን ኢትዮጵያውን ጠፊእና ነበርና ኣብ ዲያስፖራ። ንኢትዮጵያ ጥራይ እቲ ናትና ርክክብ ምስ ኢትዮጵያ ተወሰነ፣ ንስድራ ቤት ንፋሚሊ ናይ ውልቃዊ ረብሓ ነበረ። ግን እንታይ ፈጢርና ማለት እዩ? ንዓና እውን ካብ ፀልማት ኣውፅኡ ናብ ብርሃን ከመይ ጌርና ከም ንሳተፍ ናይ ኢትዮጵያ ስምዒት ናትና ኢትዮጵያዊ ማንነት ኣጠንቂርዎስ ሞር ዝያዳ ኮንትሪቢሽን ገና። ስለዚ ኣነ ይብል ኣብ ዲያስፖራ ኢትዮጵያን ዲያስፖራ ዝገበሮ ኣነ ይብል ኣብ ብዙሓት ኣነ ክሓተካ ኤግዛምፕል ብዙሓት ኣለዉ ንዓና ምሁራን ካብ ዓረብ ይኹን ካብ ኣፍሪቃ ይኹን ኢቭን ካብ ኢትዮጵያ ማስተር ኣብ ዩኒቨርሲቲ ብዛዕባ መፅናዕቲ ማስተር PhD ማስተር ይገብሩ ኣለዉ። በዚ ናይ ዲያስፖራ ናይ ሕዳሰ ግድብ ምስታፍና ይሓቱና ኣለዉ። ከመይ እዚ እንታይ እዩ ነይሩ ሸለካ። ሕጂ ስለዚ ንሕና ሶርስ ኮይና ናይዚ ተፈላለየ መፅናዕቲ ብማስተር ዲግሪ ይኹን ብPhD ዲግሪ ይኹን ንሕና ሓደ ምንጪ ናይዞም መፅናዕቲ ናይዞም ምሁራትን ንዓና ክሓቱን ኣብ ኢትዮጵያ ዘለዉ ከምኡ እውን ኣብ ደገ ሓደ ኣሎ ሕጂ ከም ዝፈልጦ ኣነ ካብ ኣዲስ ኣበባ ዩኒቨርሲቲ ኮንታክት ገይሩ ብዛዕባ ናይ ፓብሊክ ዲፕሎማሲ እንታይ ዓይነት ኣስተዋፅኦ ገይርኩም ኢሉ ንሕና ብዛዕባ ናትና ድርጅት ናይ ኢትዮጵያ ኣነ ኣቦ ወንበር ናይ ኢትዮጵያን ዲፕሎማሲ ኢትዮጵያን ኢንስቲትዩት ፎር ፓብሊክ ዲፕሎማሲ ዝኾንኩ እቲ ናትና ምስታፍ እንታይ ኢሉ ብዛዕባኡ ማስተር ዲግሪ ወሲዱ ማለት እዩ። እዚ ሕጂ ሓደ ኤግዛምፕል ብዙሓት ኣለዉ ኢትዮጵያውያን ኣብ ኣሜሪካ ኣብ ኣውሮፓ ዓብዪ ዓብዪ ናቶም ኮንትሪቢሽን ኣነ ምምክን ይብለካ ንሕና ተወሰና ኢትዮጵያ ዓረብ ተናገርቲ ተዛረብቲ ኣብ ሜድያ ናይ ዓረብ ኣልጀዚራ ብዙሓት ስካይ ኒውስ ወፂና ንዛረብ ንሕና ውሕዳት ኢና ግን ብዙሓት ኣለዉ ዘይረኣዩ ብሶሻል ሜድያ እዚኣቶም እውን ዲጂታል ሶልደር እዚኣቶም እውን ናይ ኢትዮጵያ ተኸላኸልቲ ተጣበቕቲ ተሟገትቲ ዓብዪ ዓብ ስለዚ ኣነ ይብል እቲ ሕዳሰ ግድብ ብሓፂር ኣጋልፃ ንሕና ኢትዮጵያውያንስ መን ኢና? እንታይ እዩ ናትና ዓላማ? ከመይ ጌርና ክንነብር ምስ ገራውትና? ከመይ ጌርና ሽግርና ኣብ ኢትዮጵያ ክንፈትሕ? ኢትዮጵያ ከም ዓባይ ሃገር ዝኩሉ ጸጋታት ረቢ እግዚኣብሔር ሂብና ከሎ እንድሕር ሰላም ሓድነት ተዘይፈጢርና ካልኦት ዓበይቲ ሱፐር ፓወር ሬጂናል ፓወር ሱፐር ፓወር ሓይልታት መፂኦም እቲ ጸጋታት ረቢ እግዚኣብሔር ዝሃበና ንዕኡ በቲ ክእለቶም በቲ ፍልጠቶም ንሶም እዮም ክወስድዎም ንሶም እዮም ክሰርቅዎ ማለት እዩ። ስለዚ ንሕና ከም ኢትዮጵያውያን ግን ናይ ግድን ሓድነት ፈጢርና ውሽጢ ዘሎ ብኩሉ ሽግርና ብሰላም ዲያሎግ ፈቲሕና ንሕና ኣብነት ክንከውን ኣለና። ንምንታይ እንረስዕ ንዓ ኢትዮጵያ ኣዲስ ኣበባ ዋና ከተማ ናይ ኣፍሪቃ ሕብረት ተኮይና ሕጂ ኢትዮጵያ በዚ ሕዳሰ ግድብ ዋና ከተማ ናይ ኣፍሪቃ ልምዓት ከመይ ገና ንሕና ቅድሚ ሕጂ ኢትዮጵያ ዋና ከተማ ናይ ዲፕሎማሲ ዋና ከተማ ኢና ናይ ኣፍሪቃ ዲፕሎማሲ ዋና ከተማ ግን ሕጂ ግን ኢትዮጵያ ግን ዋና ከተማ ናይ ኢትዮጵያ ዲፕሎማሲ ዋና ከተማ ናይ ኣፍሪቃ ናይ ዓፍወን ዋና ከተማ ናይ ኣፍሪቃ ዲፕሎማሲ ከምኡ እውን ዋና ከተማ ናይ ኣፍሪቃ ልምዓት። እዚ ንባዕሉ እዚ ሕጂ እንታይ ይስምዓና ማለት እዩ? ዓብዪ ሓላፍነት ኣብ መጻኢ ብዙሕ ክንተሓባበር ኣለና ኢትዮጵያን ኣብ ውሽጥን ኣብ ዲያስፖራን ነዛ ኢትዮጵያ ክትብልጽግ ነዛ ኢትዮጵያ ክትምዕብል ንኢትዮጵያ ንኩሉ ኢትዮጵያውን ሓቋፊት ክትኸውን ሰላም ዲሞክራሲያዊ እዚ ኩሉ እዚ ልምዓት ኣነ ክነግረካ ብሓፂሩ መጨረሲ ክብል ደሊ እዚ ኩሉ ልምዓት እዚ ኢትዮጵያ ኣብ መጨረስቱ ነቲ ኢትዮጵያዊ ዜጋ ናይ መብቲ ናይ ትምህርቲ ናይ ኤዱኬሽን ራይት ናይ ጥዕና መሰሉን ክሕለዎ ኣለዎ። እዚ ተፈላለየ እዚ መብትታት ናይ ሁማን ራይት ናይ ልምዓት ናይ ኩሉ እዚ መብትታት ከም ዜጋ ኢትዮጵያዊ እንድሕር ተዘይረኺቡ እዚ ዝኾነ እዚ ናይ ፕሮጀክት ናይ ሕዳሰ ናይ ካልእ ሓንቲ ትርጉም የብሉን። ኣብ መጨረስቱ ንሕና ከም ኢትዮጵያውያን ዜጋ ካብቲ ድኽነት ናብ ብልጽግና ካብቲ ጸልማት ናብ ብርሃን ክንወፅእ እዩ ዝኩሉ ፃዕሪ እዚ። ስለዚ ኣብ መጨረስቱ ኣነ ተስፋ ይገብር ኣብ መጻኢ ደቅና ኣብ መጻኢ ጀነሬሽን ዝበለፀ ግዜ ክረክብ ዝበለፀ ሕክምና ዝበለፀ ቤት ትምህርቲ ዝበለፀ ናብራ ኣዴታትና ንክንደይ ዓመታት ዕንጨት ተሰኪመን ንደቀን ምግቢ ክሰርሓ ንደቀን ክዕብያ እዚ ኤሌክትሪክ ግን ንዓና እዚ ካብቲ ጸልማት ናብራና መሓይሹ ናብ ብርሃን ከይድናስ ከምኡ እውን ንኢትዮጵያ ልምዓት ምንጪ ክኸውን ተስፋ ኣለኒ። ከፍ ከፍ እንበል፣ ከፍ እንበል በሉ፣ ይቻላል ያልነው ይፈጸማል ቃሉ። ግርም፣ ጽቡቕ ሓሳብ እዩ ኣይተ ያሲን ኣሕመድ። ኣብ መወዳእታ ግን ግድብ ያው ኣብ ቀረባ ኣብ ቀጻሊ ክልተ ሰለስተ መዓልታት ይምረቕ ስለ ዘሎ፣ ንኢትዮጵያን ሕጽር ኣቢሎም እንኳዕ ደስ በለኩም ዝብል መልእኽቲ እስቲ የሕልፉ። ኦኬ፣ ኩለና ኣነ ንኩሉ ኢትዮጵያውያን ኣሕዋተይ፣ ኣሓተይ፣ ህዝቢ ኢትዮጵያ ኣብ ውሽጢ ዘሎ፣ ብደገ ዘሎ፣ እንኳዕ ሓጎሰና፣ እንኳዕ ንኩለና ኣብዚ ኣብጽሓና። እዚ ዓብዪ ዓብዪ ፌስታ እዩ፣ ዓብዪ ታሕጓስ እዩ። ናይ 1000 ዓመት ሕልሚ ኣብ ተግባር ንሪኦ ብዓይንና፣ እሞ ድማ ሙሉእ ዓለም ድማ ብዛዕባ ኢትዮጵያ ክፈልጥ እዩ። እዚ ሕዳሰ ግድብ እዚ ንኢትዮጵያ ኣብ መጻኢ ከም ናይ ኢጅፕት ፒራሚድ፣ ኣብ ግብፂ ዘሎ ፒራሚድ ከምኡ እዩ። ከም ኣብ ግብፂ ዘሎ ዳም ኣስዋን ካብኡ ዝበለፀ እዩ፣ ዝዓበየ ሕዳሰ ግድብ ኣፍሪቃ ስለ ዝኾነ። ስለዚ እንኳዕ ሓጎሰና። እዚ መዓልቲ እዚ ንፅበ ኢና ነርና፣ ተሃንጢና። ስለዚ እንኳዕ ኣብፀሓኩም፣ እንኳዕ ኣብፀሓና ይብለኩም። የቐንየልና ኣይተ ያሲን ኣሕመድ በዓጋይ፣ ጽቡቕ ሓሳብ እዮም ሂቦምና እሞ ብሽም ተመልከትና ሕዚ እውን ከምኡ እውን ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ከመስግኖም እሞ ክንቐጽል ዶ ያሲን፣ ይስምዐካ ዶ ኣሎ? ሓራይ፣ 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 ወስማዕና ኣሎ። ያው ናብቲ ሳልሳይ ሕቶ ቅድሚ ምኻደይ እታ ጀሚርካ ነበርካ፣ ያው ዳርጋ ዛዚምካያ እንዲኻ እቲ ሓሳብ እወ፣ ግን ንሳ ብስ ቁሩብ ተወሰኸ ኣለኒ። ተደግመለይ ትሕቶ እሞኒ ተዘክረኒ። ኣይወሰኽኩውን። ሰለስተ ሕዳሰ መቒለዮ ነይረ። ትኽክል እዩ። ሕዳሰ ግድብ ማለት ንኢትዮጵያውያን እንታይ ማለት እዩ ዝብል ኢና ሕቶ ኣቕሪብና ነርና እሞ። እወ። ክቕጽል? እወ። ሓራይ። ሕዳሰ ግድብ ብሓደ ወገን ንኢትዮጵያውያን እንታይ ማለት እዩ? ናይ ልምዓት ምንጪ። ትማሊ ዶክተር ኣብይ ኣሕመድ ካብ ሕዳሰ ግድብ እቲ ምስ ቴሌቪዥን ናይ ኢትዮጵያ ኢቲቪ ኢንተርቪው ዝሃብዎ ክንርኢ ከለና፣ ሕዳሰ ግድብ ካብ ንኢትዮጵያውያንስ ዝዓበየ ፕሮጀክት፣ እቲ ቻለንጅ ብዙሕ ስግኣታት ነበሮ እውን ሕዳሰ ግድብ እዩ። ምንታይ? 1000 ዓመት ስለ ትጉዕዞ፣ 1000 ዓመት ስለ ዝነበረ ማለት እዩ። ስለዚ ሕጂ ድሕሪ ሕዳሰ ግድብ ግን ንኢትዮጵያውያን ካልእ ፕሮጀክት፣ ሜጋ ፕሮጀክት ብጣዕሚ ቀሊል ማለት እዩ። ስራ ከፍ በልና እንደገና ክብር ሞገስ እንደገና ከፍ ከፍ እንበል ከፍ እንበል በሉ ይቻላል ያለው ይፈጸማል ቃሉ። ተኸታተልትና፣ ንህዳሰ ግድብ መሰረት ዝገበረ ሕቶታትናን ቃለ መሕተትናን ምስ ኣይተ ያሲን ኣሕመድ፣ ማለት እውን ኣብ ስዊድን ነባርነቶም ዝኾኑ ዲያስፖራ ዝገበርናዮ ወግዒ ምስ ምምራቕ ህዳሰ ግድብ ተኣሳሲሩ ማለት እዩ። ነዚ ትከታተልዎ ዝነበርኩም ዓይነት ይመስል ነይሩ። ንሎሚ ምሳኹም ዝጸናሕኩ ኣነ ብርሃ መስኳል ነይረ። ሰላም። ኢትዮጵያ።